ሰላም፣ ከመይ ትህልዉ ክቡራት ተዓዘብትና? ከምቲ ልሙድ ሎም መዓልቲ ሒዝናዮ ቀሪብና ዘለና ኣርእስቲ ዝምድናታት ኣብ ግዜ ንእስነት ኮይኑ፣ ዘለናዮ ቦታ ኸኣ ከተማ ባጽዕ ኣብ ሆቴል ሬድ ሲ እዩ ዘለና። ሕራይ እምበኣር፣ እንኳዕ ደሓን መጻኹም። ከምቲ ዝበልክዎ፣ ናይ ሎም መዓልቲ ኣርእስትና ዝምድናታት ኣብ ግዜ ንእስነት ኮይኑ፣ እስኪ ብዝምድናታት ንጀምር። ንእስነት ዝብል ዕድመ እኮ ኩላትና ኣብኡ ስለ ዘለና ርዱእ እዩ። ዝምድናታት እንታይ እዩ? ኣብ ግዜ ንእስነት ነምጽኦ ወይ ከዓ እነማዕብሎ ዝምድናታት ኣየናዮም? ብዛዕባ ዝምድና ክዛረብ ተኾይነ፣ እቲ ቀንዲ መሰረታዊ ክኸውን ተኾይኑ ካብ ንእስነት ክጅምር ኣለዎ። ምኽንያቱስ ኣብ ንእስነት ኣብቲ ኣተሓሳስባኻ ዘይተነጻጸረሉ ወይ ዘይተነቃሓሉ ንኽጅምሮ ዳርጋ ምስ ዓበኻስ ቀጻልነት ኣለዎ ማለት እዩ። ምኽንያቱስ ኣብ ሓደ መሬት ወይ ኣብ ሓደ ክሳይ ጻዊትካ እንዲኻ ትዓቢ፣ ማለት ሓደ ክሳይ እንዲኻ ትዓቢ። ብዝያዳ እውን ኣዚኻ ጽቡቕ ዓሚቕካ ስለ ትፈላለጥ ትወሓሓጥ ኢኻ። ሓልዮት ኣሎ። እቲ ዝምድናኻ ብብዝሕኻ ክሳይ ይድልድል ማለት እዩ። ዳርጋስ እቲ ካብ ምስ ዓበኻ ዝምድና ትገብርሲ፣ እቲ ዝበዝሐ ፐርሰንቴጅ ዘሎስ ኣብ ንእስነቶም መሓዙት ነይሮም ወይ መተዓቢት ነይሮም እዮም ኣብ መወዳእታ ገለ ክበጽሑ ዝኽእሉ። ሕራይ እስኪ መሓዙት መተዓቢት እዩ ዝብላ ብዙሕ ቃላት ንሰምዕ እንዲና ኣብ ግዜ ንእስነት ዝምድናታት እየን ከዓ መስለኒ። ሕጂ እስኪ ካልኦት ዝምድናታት ዝመጻ ኣብ ግዜ ንእስነት እንምስርተን ዝምድናታት እስኪ ከመይ እየን ከ ምስ መቐረቱ ሓዊስኩም? ዝምድናታት ኣብ ናይ ንእስነት ማለት ናይ ኣረኣእያ ማለት መጀመርታ ኣብቲ ኣከባቢኻ እንዳክትዓቢ ምስቲ ኣከባቢ ኣብቲ ትነብረሉ ቦታ። ሕጂስ ናይ ዝምድና ናይ ንእስነትሲ ፍሉይ እዩ። መብዛሕትኡ ሰብ ጸወታን ጭርቃንን ካልእ ካልእን እዩ ዝምርኮስ። እንዳዓበኻ ምስ ከድካ እውን እኳ ማለትሲ እቲ ዝሓየለ ዝምድናን ፍቕርን እንዳጥረኻ ትኸይድ ማለት እዩ። ሕራይ። ሓደ ካብተን ዝምድናታት ከምዚ ክትገልጽዎ ዝጸናሕኩም ዕርክነት ኣሎ፣ መተዓቢቲ፣ ምሕዝነት። እስኪ ምሕዝነት ኣብዚ ንእስነት ዝርአ ብዙሕ ግዜ ኣንጻር ጾታ ኣሎ፣ ምሕዝነት ኣንጻር ጾታ። ጓልን ወድን መሓዙት ይኾኑ። እዚ ብዙሕ ግዜ ኣካታዒ እዩ። ጓልን ወድን መሓዙት ክኾኑ ይኽእሉ ዶ? እስኪ። ጽቡቕ ኣለኺ። ኣብዚ ሕብረተሰብና ብዙሕ ኣይፍለጥን እንድዩ። ብፍላይ ኣብዚ ሕጂ ወለዶ ደሓና ብዙሕ ኩሉ ሰብ እንዳፈለጦ ገለ ስለ ዝኸይድ ዘሎ፣ ጓል ምስ ወዲ ምሕዝነት ክትገብር ከላ፣ እቲ ደይትፈልጦ ነገር ካብቲ ወዲ እሳ ክትረኽቦ ትኽእል። እሱ ከማን ከምኡ ካብታ ጓል ደይፈልጦ ነገር ክረክብ ይኽእል። ብዝያዳ ኸኣ ኣነ ምስ ወዲ ምሕዝነት ዝፈትዎ፣ ወዲ ብጣዕሚ ምስጢራዊ እዩ። ኩሉ ነገር ከኣ ክርዳእካ ይኽእል እዩ። ኣነ ብኸምኡ እየ ዋላ ኣወዳት እዮም መሓዝተይ፣ ኣነ ሕጂ ጓል የብለይን። ሕጂ እንድዒ ወዲ ማራ እየ ደኣምኖ፣ ማራ እየ ናይ ልበይ ከኣ ደዕልሎ። ኣነ ብኸምኡ እየ ሕጂ ድፈቱ። ኣንጻር ጾታ ክኸውን ይኽእል እንዲ፣ ሕጂ ካብቲ ሰብ ዓይነት ይፈላለ እዩ። ሕጂ ገሊአን ኣለዋ ደቂ ኣንስትዮ ብጀካ መሓዙት ካልእ መሓዛ ክገብራ ዘይክእላ። ማለትስ እቲ ናተን ውሽጣውስ ንጓል ኣንስተይቲ ጥራይ ክሕብራ ዝደልያ። ወዲ ተባዕታይ ከኣ ኣለኻ ወዲ ዘይፈቱ ኣሎ፣ ንጓል ኣንስተይቲ ጥራይ ምስ ጓል ኣንስተይቲ ክውዕል ክዘናጋዕ ዝደሊ ኣሎ። ሕጂ ካብቲ ክሳይ ኣሎ ሙሉእ ኣኽብሮት ዝህብ ንጓል ኣንስተይቲ ኣሎ። ሙሉእ ኣኽብሮት ከኣ ዘይህብ ኣሎ። ከምዚ ምሳኣ ካልእ ጸኒሑስ ምስ ካልእ ሰብሲ ዘጸይፍ ማለት እዩ ዘረባ ዝገብር። እቲ ንሳ ተዛረበቶ ዕላ ናጻ ኮይና ዘዕለቶ እውን ኪፕ ዝገብሮ ኣሎ፣ ዝዕቅቦ ኣሎ። ሕጂ ጓል ኣንስተይቲ ኩሉ ግዜ ክትመዝን መዓት እንድያ፣ መዛኒት እያ። ክትዕልል ኮላስ ሪኣ እያ ትዕልል። ገሊአን ከ ኣለዋኻ ግርህ ዝበላ ማለት እዩ። ሕጂ ምስዚኣ ብጸይቲ ሎማዕንቲ ኢና ተላሊና፣ ኣጋጣሚ መሓዙት ኮይና ማለት እዩ። ኣብዚኣ ታሕቲ መሓዙት ኮይና ክዕላ እውን ጸኒሐ፣ ዳርጋ ደሓን እያ፣ መዚና እያ ማለት እዩ። ግርህ ኢላ እያ፣ ከምቲ ክትብሎ ጸኒሐት ማለት እዩ። ሕጂ ብኸምኡ እየ ክመዝና መዓት እየን ገለ ክብል ጸኒሐ። ኣብቲ ክሳይ ከኣ ተመጺና ከኣ፣ እወ፣ ማለተይሲ ምሕዝነትሲ ኣነስ ምሕዝነት ክኣምን መዓት እየ። ብፍላይ ጓል ኣንስተይቲ ክኸብር መዓት እየ፣ ይቕሬታ። ፈቲኽኒ? ሕጂ ከመይ ተልክኒ፣ እታ ጓል ኣንስተይቲ ምስ ዓበየት ኣደ ስለ ትኾን። ሕጂ ጓል ኣንስተይትስ ካብ ምስ ተባዕታይ ምስ ጓል ኣንስተይቲ ክለግብ እየ ዝደሊ። ምኽንያቱስ ግርህ ኢላ እያ፣ በቃ ኣይኮነትን። ሕድስ ምስ ጓል ኣንስተይቲ ምሕዝነስ ኣዝዩ ሕራይ የቐንየልና። ሓሳብ ነይርካ ምሽ? ሕራይ ብዛዕባ ምሕዝነት እንዲ ምሕዝነት ከከም ኣረዳድኣኻ እዩ፣ ከም ኣተሓሳስባኻ ኸኣ። ምሕዝነት ኣነ ምስ ሓንቲ ጓል ኣንስተይቲ ከም መሓዛይ ክገብራ እንድሕር ኮይነ ኩሉ ዘለኒ ነገራት ንዓኣ የካፍላ። መንጽር እቲ ዘካፈልክዋ ድማ ገለ ነገር ሓሳባት ካብኣ ወስድ ማለት እዩ። እቲ ጽቡቕ ጎንታት ናተይ ኣብ ምንታይ ኣሎ፣ እቲ ሕማቕ ጎንታት ናተይ ከኣ ኣብ ምንታይ ኣሎ፣ ንሳ ክትነግረኒ ትኽእል እያ ማለት እዩ፣ እቲ ሓሳብ ምስ ኣካፈልክዋ። እንተዘይኮነ እዚ ምሕዝነት ምስ ደቂ ኣንስትዮስ ኣንፈቱ ይቕይር እዩ ዝብል ኣነ የሰማምዐሉኒ። ከከም ዓንተ እዩ ዝብሎ ዝጸናሕ፣ ከከም ኣተሓሳስባኻ እዩ። ንሳ እንድሕር እዚ ጎንታት እዚ ከምዚ ኣለካ ምስ ኣካፈልካ ማለት እዩ። እዚ ጎንታት እዚ ከምዚ ኮይኑ ይስምዓኒ፣ እዚ ከኣ እዚ። ስለዚ በዚ እንድሕር ከድካ ክትዕወተሉ ትኽእል ኢኻ። እንድሕር ኢላትካ ምስቲ ንሳ ዝበለትካ፣ ምስቲ ንስኻ ሓሲብካዮ ዘለኻ ናትካ ሚእታዊት ሂብካ በቲ ንስኻ ዘዋጸካ መንገዲ ትኸይድ ማለት እዩ። ምሕዝነት እቲ ዝበለጸ ነገር እዩ ማለት እዩ። ሕራይ። ካሊእ ርእይቶ ኣሎ ድዩ? ብምሕዝነት ኢሎም ጀመሩ ናብ ካልእ ዝተፈላለየ ካልእ ዝምድናታት ዝኸዱ ሰባት ኣለዎ ንፈልጥ ኢና ዝብል ኣለኩም ድዩ? ወይ ኣንፈቱ ይቕይር እዩ? ወይ ዝንዝን ሳዕቤናት ኣለዎ ትብሉ ከለኹም ዶ? ኣለዉ። ኣነ ምላላ እንድሕር ኮይነ ኣለዉ። መሓዙት ነይሮም ድሓር ናብቲ ደረጃታት ናይ ዝምድና ዝኸዱ ኣለዉ ማለት እዩ። ብቐረባ ዝፈልጦም ኣለዉ። ከመይ ነይሮም እንድሕር ኢልኪ፣ ካብ ቤት ትምህርቲ ጀሚርካ ማለት እዩ። መሓዙት ነይሮም ናብቲ ዝለዓለ ደረጃ በጺሖም ማለት ሳዋ በጺሖም መጺኦም ተመዲቦም ገለ እቲ ምሕዝነቶም ቀጺሉ። ከምዚ ክብል ከሎ ግን እቲ ጠባያቱ ጠባያታ ተወሓሒጦም ማለት ተራዳዲኦም ክልቲኦም ማለት እዩ። ኣብቲ ዝለዓለ ደረጃ ድማ ኣብጺሖሞ። ኣለዉ ኸኣ መሓዙት ኮይኖም ንሳ ምስ ካሊእ ምሕዝነት እቲ ናይ መርዓን ድርዓን ትበጽሕ፣ ንሱ ኸኣ መንጽር ኣብ ካሊእ ይበጽሕ ማለት እዩ። እዚ ግን በቲ ምሕዝነት ቅኑዕ መንገዲ እሱ ሓፍተይ ይብላ፣ እሳ ኸኣ ሓወይ ኢላቶ እንድሕር ትተሓሳስባ ብኸምኡ እንድሕር ከይዱ ክትቅጽሎ ትኽእል ኢኻ እዚ ማለት እዩ። እቲ ዝበጽሑ ሰባት እውን ኣለዉ ኣነ ዝፈልጦም ብምሕዝነት ጸኒሖም ኣብ ዝለዓለ ደረጃ ዝበጽሑ። ኣነ ዝብሎስ ኣብዚ ናይ ግርዝውና ዕድመ ብፍላይ ኣብ ሓደ ደረጃ ዕድመ ዘለዉ እዚ ኣንጻር ጾታ ማለት ጓልን ወድን ስን ኣብዚ ምሕዝነት ማለት መሓዙት ክኾኑ ኣይክእሉን እዮም ብኣተሓሳስባ እዩ። ናብ ካልእ እዩ ዝኸይድ። ምኽንያቱ ናይቲ ዕድመ ግርዝውና እንተኾይንካስ ኣብ ሓደ ደረጃ ዕድመ እንተኾይንካ እውን ናብ ካልእ እዩ ዝወስደካ። ኣንጻር ጸወታ ኮይንካ ግን ማለት ሓደ ኣብ 30ታት ዘሎ ምስ ሓንቲ ኣብ 20ታት ዘላ ጓል ኣንስተይቲ እንተኾይኑ ምናልባት ምሕዝነት ክምስርቱስ ደሓን እዩ። ናብ ዝኾነ ኣንፈት ከይቀየረ ክቕጽሉ ይኽእሉ እዮም ዝብል ሓሳብ ኣለኒ ማለት እዩ። ካልእ ርእይቶ ዘሎ ንእስ እንተኢልናሲ ኣይንኽእሎን ኢና። ምሕዝነት ኣንጻር ጾታሲ እንታይ ይፍልል እዩ ቀንዲ ምስቲ ኣዕሩኽ ኮንካ ኣወዳት መሓዙት ኮንክን ኣዋልድ ኣንጻር ጾታ ምሕዝነት ከ እንታይ እዩ እቲ ቀንዲ ዘኽብዶ? ምሕዝነት ኣብ ኣንጻር ጾታ ከም ዘስተብሃልኩሉ ኣነ እውን ከኣ ካብ ዝረኣኽዎ ማለት እዩ። ክትዘራረብ ከለኻ ንሳ ናትካ ኣሕሊፋ ትበካ ኣይትኽእልን እያ። ንሳ እውን ክተውጸላ ኣይትኽእልን ኢኻ። ምኽንያቱ ክልቴኻ ኣንጻር ጾታ ስለ ዝኾንካ ዘባእስ ነገር ኣብ መንጎኻ የለን። ምላዳ ምላዳ ሕውነታዊ ፍቕሪ ከም ሓፍትኻ፣ እቲ ምሕዝነት ከም ሓፍትኻ ተሪኢኻያ ማለት እዩ። እቲ ኣንጻር ጾታ ኩሉ ግዜ ናብ ካሊእ ኣንፈት ክወስደካ ዘይክእል ምኽንያት ከም ሓፍትኻ እንተሪኢኻያ ማለት እዩ። ከም ሓፍትኻ እንተሪኢኻ፣ ንስኻ ከም ሓዋ እንተሪኣትካ ንኻሊእ ሓሳባት ኣይትህቦን ኢኻ። እሂን ምሂን ከኣ ትበሃል። እቲ ናይ ውሽጣ ንሳ ጸገማት ትሕብረካ፣ ንስኻ ከኣ ከምኡ ማለት እዩ። እንተ ንስኻ ግን እቲ ምሕዝነት ንሽሙ ምሕዝነት ኮይኑ መሓዛይ እንዳበልካ ከም ጓናኻ ትሪኣ ተኾይንካ ግን እንታይ እዩ እቲ ዘየድሊ ድልያት እውን ኣብ ዝኾነ ግዜ ክኽሰት እዩ ማለት እዩ። ሓራይ፣ ከምዚ ክብሎ ዝጸንሐ ዕድመኸ ወሳንነት ኣለዎ ዶ? ኣብ ሓደ ናይ ግርዝውና ዕድመ እንተሃሊና ብዙሕ ኣይንኽእሎን ኢና። ምኽንያቱ እቲ ዕድመ ዘምጽኦ ባህርያት ዝተፈለየ ስለ ዝኾነ ኢሉ። ሕጂ ዕድመኸ ምሕዝነት ኣንጻር ጾታ ንኽንክእሎ ይድርተና ዶ ወይ ይሕግዘና ዶ? ኣሎ። ሕጂ ንኣብነት ኣነ ነታ መሓዛይ ድሕሪ ብ4 ዓመት ወይ ብ2 ዓመት ይዓብያ ተኾይነ እንዳኣለኹ እየ ክኸይድ። ከምዚ ግበሪ፣ ከምዚ ትግበሪ፣ ከምዚ ተገርክስ እንታይ ክብለኒ እዩ ሰብ፣ ከምዚ ተገርክስ እንታይ ክብሉኒ እዮም፣ ከምዚ ተገርክስ እቲ ሰብስ እንታይ ብምንታይ ሓስበኒ ኾን ክትብል ኣለኪ እንተበሊ እየ ክብላ። ምኽንያቱስ ብዕድመ ስለ ዝዓብያ ኣነ። ብሓጺሩስ ዕድመ ኣብ ምሕዝነትሲ ኣገዳሲ እዩ። ምትእልላይ ኣሎ። ኣኽብሮት እውን ኣብኡ እዩ ዝመጽእ። ስለ ትዓብያ ክተኽብረካ እያ ማለት እዩ። ስለ ትንእሰካ ንስኻ ክተኽብራ ኢኻ ንዓ። እቲ መንጎ መዛኑ ዘሎ ምሕዝነትከ እንታይ ጸገም ከምጽእ ይኽእል? ኣብታ ናይ ዓንተበ ክምለስ ሕጂ ኣብዚ ናይ ሓደ ደረጃ ዕድመ ዘለዉ ብፍላይ ኣብ 17፣ 18 ዘለዉ ዕድመሲ ዋላ ኣንጻር ጾታ ኮይንካስ ምሕዝነት ክትጥርስ ቁሩብ ከቢድ እዩ። ናብ ካሊእ ነገራት ከም ዘደፋፍእ ፍሉጥ እዩ። እንታይ እዩ እቲ ዘኽብዶ? ምኽንያቱ እንታይ ዘይሓላፍነታዊ ኢኻ ንስኻ። ኣብቲ ኣብ ከምዚ ዓይነት ዕድመ ዘለውስ ዘይሓላፍነታዊ እዮም። ግን ኣብቲ ታጓ ማለት ኣብቲ ዕድመ ፍልልይ እንተሃልይዎ ናይ ግድን እዩ። ሕጂ እቲ ወዲስ ይዓብያ እንተኾይኑ እታ ጓል ብፍላይ ጥራይ ኩሉ ግዜ ክምኽራ ክምዕዳ ገለ እዩ ዝፍትን። ብሓደ ደረጃ ዕድመ እንተኾይኖም ግን ናብ ካሊእ ካሊእ ዘደባቡ ማለት እዩ። ኣየናዮም ተዓበየ ኸ ይሓይሽ? እቲ ወዲ ዶ ተዓበየ ይሓይሽ ወይ እታ ጓል? ኣነስ ወዲ እንተዓበየ ይሓይሽ ይብል። ስለምንታይ? ብርእይቶ እያ። ስለምንታይ? ምኽንያቱ ጓል ኣንስተይቲስ ከምዚ ደፊራ ማለት ብተፈጥራዊ ደፊራ ክትዛረብ ስለ ዘይትኽእል። ምስኡስ እቲ ወዲ ተለበመ ይሓይሽ ማለት እዩ። ይሓይሽ እዩ፣ ኣነ ርእይቶ እዩ። እንዳ ኣነ ከም ክብሮምስ እቲ መሓዛ ትመርጾ ከመይ ዝበለ ሰብ ድዩ? መጀመርያ እዚ ሰብ እዚ ምሳይ ይኸይድ እዩ ኢልካ እንድሕር መሪጽካዮ፣ ኣነ ዕድመ ደረት ዘለዎ ኮይኑ ይስምዓኒ። ዕድመ እውን ኣይድግፎን እየ ማለት እዩ። እቲ ክስቶ ሓደ ክዓቢ ኣለዎ፣ ወዲ ክዓቢ ኣለዎ፣ ጓል ክዓቢ ኣለዎ ኣይኮነን። ዘገድሰካ እንታይ ኣተሓሳስባኻ ሓደ እንድሕር ኮይኑ፣ ኣነ ምስዚ ሰብ እዚ እንድሕር ከይደ ዕዉት ዝኾነ ኣካይዳ ክኸይደ እንድሕር ኢልካ ኣሚንካ፣ ዕድመ ደረት የብሉን። ጓል ትዕበ፣ ወዲ ይዕበ። ዘድሊ እንታይ እዩ? እዚ ሰብ እዚ ምሳይ ክኸይድ ይኽእል እዩ እንድሕር ኢልና ኣሚንና፣ ዕድመስ ኣይድግፎን። ካልእ ኣሎ ድዩ? ምሕዝነት ኣንጻር ጾታ ዝያዳ ሕውነታዊ ክኸውንስ ዕድመ እንታይ ዓይነት ክጻወት ይኽእል? እንታይ ሮል ክህልዎ ይኽእል? ኣለዎ ድዩ? ኣሎ። ዕድመ ኣገዳሲ፣ ኣነ ይቃወም እየ። ከመይ ተልክኒ፣ ኣብቲ ዕድመ ኣተሓሳስባኻ ሕጂ ክትውስኽ ከለኻ ትቕየር ኢኻ። እቲ ግዜ ትኽሳይ ይምህረካ ማለት። ንኣብነት ከምዚ 14፣ 13 ዕድመኻ ትኸውን ከለኻ ካብ ከባቢኻስ ንደገ ትላለየሉ። ከምኡ ኸዓ 15፣ 16 ኸዓ ሰባት ምሕዝነት ትምህረሉ። እቲ ዕድመስ ነናቱ ክሳይ ኣለዎ። ሕጅስ ኣብ 14 ዝነበርካያን ዕድመ፣ ኣብ 18 ዝነበርካያ ዕድመ በበይንኻ እያ። ምኽንያቱ ትውስኽ ኢኻ ዘለኻ እሞ ትጎድል የለኻን። ሕድስ እቲ ዕድመስ ኣገዳሲ እዩ። ምኽንያቱስ ከምዚ ብሂል እንታይ ኣሎ፣ ማይ ዝሰተየ ተኾይኑሲ ጽቡቕ እዩ ንሓዳር ምሽ ገለ ብላ። እንታይ ስለ ዝኾነ ንኹሉ ነገር ሽግር ርእይዎ እንድዩ፣ ንዓ ግን ካብቲ ሽግር ከድሕና ይጽዕር ኩሉ ግዜ። ይፈትዋ እንተ ደኣ ኮይኑ ማለት እዩ። ሕድስ ዕድመስ ቀንዲ ክሳይ መበገሲ እዩ ማለት እዩ። ሕራይ ካልኦት ብንኣሽቱናስ ኣንጻር ጾታ ምሕዝነትሲ ክንገብር የብልናን ድዩ ወይስ ንኽእል ኢና ጥራይ ኣገባቡ ክንፈልጦ ኣለና? ምሕዝነት ክትፈጥር ትኽእል እንዲኻ፣ ዓይነት ምሕዝነት ከኣ ትገብር። ሕጂ ከምቲ ኩሉ ክብልዎ ዝጸንሑ እንድዩ፣ በዚ ካልእ በዚ ካልእ። እንታይ ግን ክትገብር ኣለካ? እቲ መሓዛኻ ንዓኻ ድኸውን ይጠቕመካ ድዩ ኣይጠቕመካን ድዩ ክትፈልጦ ኢኻ። ምስ ፈለጥካ ግን ካብ ጓል ግን ኣነ በዛ ነብሰይ ማለት ኣነ ከምዚ ካብ ጓል ወዲ ሓይሽ ይብል። ምኽንያቱ እንድሕር እስኺ ኣካፊልክያ ገለ መለስ ጽባሕ ንግሆ ተባኢሳ ምስ ካልእ ከይዳ ከምዚ እንድያ ከምዚ እንድያ ክትብለኪ እያ። ወዲ ግን 1000 ግዜ ተባእሰኪ ወላ ተበለክስ ዓቃቢ ምስጢር እዩ። ስለዚ ኩሉ ኣረኣኢኻ ኸኣ ምሳኻ ድኸይድ ድዩ ኣይከይድን ርኢኻ ትመዝን እንዲኻ። መዚንካ ሕጂ ሓደ ወድስ ምሳይ እንድሕር ኣለኒ መሓዛ፣ እቲ መሓዛይ ከኣ ምሳይ ይኸይድ ድዩ ከይድ መጀመርታ መዚነ እየ። ዝኾነ ነገር ጸገም ክህልወኒ ከሎ፣ ሽግር ክህልወኒ ከሎ ንዓይ እየ ድነግሮ፣ ማንም ሰብ ኣይነግሮን እየ። ኣነ ከምዚ ይብሎ ማለት እዩ። ምሕዝነት ካባኻ ዕድመ ውስን ክኸውን ኣሎ። እንደገና ኸኣ ምሕዝነት ሓይሽ ኣብ ወዲ ንብል እዩ። ዋላ ደቂ ኣንስትዮ ሲ ሕጂ ብፍላይ ዝተመርዓየን ተፋቲሐን ገለ ወይ ዝተመርዓዋ ምስ ሰብኡተን ከለዋ መሓዙት ደቂ ተባዕትዮ ተምሃሮ ይሕዛ ማለት እዩ። ሕጂ ግድነ ብደቂ ተባዕትዮ ደይኩና ንብል ዘለናስ ዋላ ደቂ ኣንስትዮ ከማን እቲ ወዲ ተባዕታይ ዶ ይፈልጦ እሳ ክተፍልጦ ትኽእል እያ። ደቂ ኣንስትዮ ከመይ ዓይነት ባህሪ ኣለና፣ ከመይ ዓይነት እንታይ ኢና ገለስ እሳ እያ ንነብሳ ትፈልጣ። ከም ነብሳ መጠን ከኣ ነቲ ወዲ ተባዕታይ ደቂ ኣንስትዮ ከም ከምዘን ባህሪ ኣለወን፣ ካብ ከምዚ ክትጥንቀቕ ኣለካ፣ ካብ ከምዚ ከኣኒ ክትመሃር ኣለካ ኢላ ክትነግሮስ ትኽእል እያ። ግድነት እሱ ወዲ ተባዕታይ ጥራይ ኣይኮነን፣ ክንደይ ደቂ ኣንስትዮ ከ ኣለዋ ጽቡቕ ናይ ሰባት ናይ ደቂ ተባዕትዮ ዝደልያ፣ ክንደይ ዓቀብቲ ምስጢር ከ ኣለዋ። ብሓፈሽኡስ ኩላህና ደቂ ኣንስትዮስ ተባኢስና ንሕሱ ወይ ከኣ ገለ ኣይኮናን ማለት እዩ። ብፍላይ ጓል ኣንስተይቲ ካብቲ ወዲ ተባዕታይ ቁሩብ ዕብይ ኢላ እቲ ናታ ዘሕለፈቶ ከምዚ ከየጋጥመካ ከምዚ ኢና ኢልኻ ስለ ትመሃሮስ ኣነ እንድዒ ንደቂ ተባዕትዮ ኢና ንጥምት ዘለና ኩላህና። ደቂ ኣንስትዮ ከኣኒ ግድነት ኣለዋ። ካብ ደቂ ተባዕትዮ ድሕርያ ከኣ ኣለዋ። እንድዒ ከኣ እምበር። ኣብ ናታ ክምልአላ ኣነ ምሕዝነትሲ ዕድመ ኣይፈልን እዩ። ጓል ትዕበ ወዲ ዕበ ወን መሳቱ ኮይንካ እውን ዝፈሊ የለን። መሓዛ ማለት እንታይ እዩ? መሓዛ ማለትሲ ንዓኻ ዝኣልየካ ወን ከኣ ትኣልዮ። ጥራይ ከምዚ ንዛረብ ዘለና ከም ዝርደአን ዘሎ ኣነሲ እቲ ወድስ ነታ ጓል ጥራይ ዝሕግዛ ኮይኑ ይስምዐኒ። ምኽንያቱስ እቲ ወዲ ክዓቢ ኣለዎ። ንሱ ዓብዩ ነታ ጓል ዝዛረባ ዝመኽራ እንተኾይኑስ እታ ጓል ደኣ እንታይ ክትመኽሮ? ተንኢሳ ናይ ንእስነት ዕድመ ተልይዋ ትጋገይ ኣለኺ ከምዚ ኣለኺ ጥራይ ክብላ ንሱ ማለት እዩ። ንሳ ግን በንጻሩ ከምዚ ይብለኒ ኣሎ ይመኽረኒ ኣሎ ጥራይ ትብል እምበር ንዑ ዝኾነ ምኽሪ ናቱ ጸገማት ሪኣስ ኣይትመኽሮን እያ። እቲ ምሕዝነት ዝበሃል ዕድመ ምፍላይ ዘይኮነ ወዲ ይዕበ ጓል ትዕበ ዋላ መሳቱ ኩኑ ምሕዝነት ማለት ንዓኻ ዝኣልየካ ካብ ሕማቕ መንገዲ ወን ከኣ ትጋገ ተሊኻ ትጋገ ኣለኻ ከምዚ ክግበር ኣርኣያ ሰብ ክትኮን የብልካን ንሕማቕ ነገራት እንዳበለ ዝኽልክለካ ወን ከኣ ጽቡቕ መንገዲ ንዓኻ ራእይ ዝመኽረካ እዩ ምሕዝነት ዝበሃል እምበር ምሕዝነት ትርጉሙስ ከም ዝረኣኽዎ ሲ ወዲ ክዓቢ ኣለዎ ጓል ክትንእስ ኣለዋ ከምዚ ገረብ ኮስኪስካ ምዕባይ ማለት እንታ ጓል ጥራይ ክትዕብያ እምበር ንስኻስ ዋላ ጥፋእ ትጠፍእ ተኾይንካ እውን ንስኻ ሒዝካ ጠፊእኻ እንተ ቆልዓ ማለት እዩ። መጀመርታ ሽመይ ሰላም በሃል። ከም ኣብ ምሕዝነት ትኣቱ ተኾንካ ዕላማኻ ክትፈልጥ ኣለካ። ብኣወንታ እንድሕር ተበጊስካ ዝኾነ ነገር ንዓኻ ክሃስየካ ኣይክእልን እዩ። ዋላ ወዲ ሓዝ መሓዛ ዋላ ጓል። ሕጂ ዕላማኻ ንስኻ ምስ ሓደ ወዲ እንድሕር ምሕዝነት ፈጢርካሲ ንትምህርቲ ኢልካ እንድሕር ተቐራሪብካ ዋላ ሓንቲ ክጎድኣካ ኣይክእልን እዩ። ወይ እውን ምስጢርካ ክተካፍል እንድሕር ቀሪብካ ዋላ ሓንቲ ዝጎድኣካስ የብልካን። ሕጂ ዕላማኻ ጥራይ ክትፈልጥ ኣለካ። ዕላማኻ ንጹር ተኾይኑሲ ምስ ጓል ክትመሓዞ ትኽእል፣ ምስ ወዲ ክትመሓዞ ትኽእል፣ ምስ ንእሽተይ ክትመሓዞ ትኽእል፣ ምስ ዓቢ ክትመሓዞ ትኽእል ማለት እዩ። ሓራይ ብዛዕባ መሓዛ ጽቡቕ ተላዚምና እንዲና። ተወሳኺ ሓሳብ ተሊኩም? ከዘይኮይኑ ናብቲ ካልእ ዓይነት ዝምድናታት ክንከይድ። መሓዛ፣ ምሕዝነት ኣብ ኣንጻር ጾታ እንዲና ክንላዘብ ጸኒሕና። ሕጂ ኸኣ እስኪ ናብቲ ፍቕራዊ ዝምድና ኣብ ግዜ ንእስነት ንኺድ ዶ እስኪ? ፍቕራዊ ዝምድና ኣብ ግዜ ንእስነት ከመይ እዩ? ከመይ ይጥዕም? እዚ ኸ ንዕኡ ዝጸልዉ ነገራት ኣለዉ ድዮም? ከምዚ ክንብሎ ዝጸናሕና ዕድመ ይጸልዎ ድዩ? እቲ ፍቕሪ ኸ ኣብቲ ናትና ህይወት እንታይ ዓይነት ጸቕጥታት የምጽእ ወይ ከዓ ጽልዋታት የምጽእ? እስኪ ኸንላዘብ። ፍቕራዊ ዝምድና ከተድምጻ ከማን ጥዕምቲ እያ። ብሓቂ ፍቕሪ ኣብ ግዜ ኣብዚ ሕጂ ዘለናዮ ድሓን ንበሎ፣ ዋላ ኣብ ናይ ትምህርቲ ግዜ ጥዑም እዩ። ጥዑም ክኸውን ዘይክኸውን ድማ ኣባኻ ምርኮስ። ጥዑም ከብሎ ዝኽእል እቲ ንሱ ዝጠልቦ ነገራት እንድሕር ኣማሊእኻሉ ጥዑም እዩ። እንታይ እዩ? ተምሃራይ እንድሕር ኮንካ፣ እሞ ኸኣ እዚ ፍቕራዊ ዝምድና እንድሕር ጀሚርካ ኮንካ፣ በቲ ግቡእ መንገዲ እንድሕር ኬድካ ትዕወተሉ ኢኻ። ኣብ ግዜ ትምህርቲ ወይ ኣብ ግዜ ናይ ትምህርቲ ግዜ እንደ ጥዑም እንዲና ንብል ዘለና፣ ጥዑም እዩ ኸዓ ሓቂ። ብግቡእ እንድሕር ተጠቂምካሉ ኢለ ጸኒሐ። ብግቡእ እንድሕር ተጠቂምካሉ ማለት ከምዚ ማስ ሜድያ ንሪኦ ገለገለ ከም መሓዙትና ዝዛረብዎ ዝዕልልዎ ኣየናይ መንገዲ ምሳና ዝኸይድ? እቲ ጥዑም ከነብሎ ንኽእል ኣየናይ መንገዲ ንኸይድ? ንሕማቕ ነገራት እንድሕር ዘይተሃዊኽናሉ፣ እዚ ነገራት እዚ ኣብ ዝብጻሕ ምስ በጻሕኩ ክኸርክበሉ እየ ማለት፣ ክልቴኻ ምርድዳእ ማለት እየ። ኣነ ነዚ ነገር እዚ ናበይ እሞ ክኸደኒ? ቀስ ኢለ ከርክበሉ እኽእል እየ። ሕጂ ግን እቲ ሓልዮት ይኹን፣ እቲ ፍቕሪ ይኹን፣ እቲ ኩሉ ነገራት ርክብ ገዲፍካ ማለት እዩ። ተምሃራይ እንድሕር ኮንካ ርክብ ገዲፍካ ኣብ ዝለዓለ ትምህርትኻ ክሳብ ትውድእ፣ ክሳብ ዝኾነ ዝኸውን ክልቴኻ ተሓላሊኻ እንድሕር ከድካ ጥዑም ክኸውን ይኽእል እዩ። ኣራይ፣ ከምቲ ክብሎ ጸንሐ ክብሮም እንድዩ፣ ግን ኣብቲ ዕድመስ ቁሩብተይ እቲ ወድስ ዕብይ ክብል ኣለዎ። ማለትስ ኣብቲ ፍቕራዊ እታ ጓልሲ ምሽ ኣሎ ቁሩብሲ እቲ ወዲ ቁሩብተይ ዕብይ ክብል ኣለዎ እምበር፣ ብሓንሳብ ሓደ ዕድመ እንተኾንካ ክልቴኻ እውን ክትጋገ ትኽእል ኢኻ። ቁሩብ እቲ ወዲ ግን ካባኻ ዕብይ ተኢሉ ግን ምሽ ኣሎ እንድዒ ዝኾነ ነገርሲ ክምህረካ ይኽእል ማለት እዩ። እታ ጓል ከ ቁሩብ ዕብይ ተኢላ እንታይ ጸገም ኣለዎ? ኖ፣ ኖ፣ ማለትሲ እንድዒ ኣብቲ ሕብረተሰብስ ወዲ ካባኻ ክዓቢ ኣለዎ እምበር ወላ ኣብዚ ምሽ ኣሎ እንድዒ ምስ ምንኣሳስ እንድዒ ወላ ከም ነብስኺ እንዳሕሰበ ምንኣስኪ ወዲ ምሳኺ ክዘውርሲ ከመይ ኮይኑ ይስምዓኪ ወላ ንዓኺ? እቲ ወዲ ካባኺ እንድሕር ዓብዪ ግን ወላ ንዓኺ እውን ዝኾነ ነገር ምሽ ኣሎ ደስ ይብለኪ። ምንኣስኪ ግን ሲ እንዴ። ኣረ። ሓራይ፣ መጀመርታ ሽመይ ሙዚት ይበሃል። ብዙሕ ክብሉ ጸኒሖም መስለኒ። ናይ ክብሮም ደጊፈ እየ ኣነ። እንታይ ክብል ደልየ፣ ዕድመ ኣይፈልን እዩ። ዋላ እታ ጓል ክትዓቢ ትኽእል እያ። እንድሕር ኣብ ጎደና ርእይዋ ጽቡቕ ክዳን ተኸዲና ይሓታ ንፍቕሪ ንበል። ሓቲትዋ ናይ ግድን እዩ ሕማቕ ነገር ክገብር፣ ኣነ ኣብዚኣ ዝቃወመኒ እንተሎ ክምልሰለይ ማለት እዩ። ናይ ግድን እዩ ሕማቕ ክገብር። ርእይዋ ዳ የፍቂርዋ እምበር እዚ ሃነኔታ እየ ክብሎ ዝኽእል። ወላ ሓንቲ ፍቕሪ የብሉን። ክትፋለጥ ኣለካ፣ ውሽጥኻ ዕሙቕ ኢልካስ ክትፋለጥ ኣለካ። ጽቡቕ ነገር ክትረኣየሉ፣ ጽቡቕ ናታ ክርኢ ኣለዎ፣ ጽቡቕ ናቱ ክትርኢ ኣለዋ። ሕማቕ ናቱ ክሽፍን እውን የብላን፣ ኣብ ኣፉ ክትነግሮ ኣለዋ። ንሱ ኸኣ ከምኡ። እዚኦም ርእይ ምስ ኣበሉና ነፍቅረክን ኢና ዝብሉስ ኣይትእመንኦም ትብለና ኣላ። ዝቃወም ወይ ተመሳሳሊ ሓሳብ ደሎ? ኣብ ርእሲያሲ ጽብቕቲ እንድያ። ከምዚ ኣጋጣሚ ሓደ ግዜ ኮፍ ኢልና እንዳዕለልና ከለናስ ከምዚ ኣካታዒ ነገር ምሽ ተልዕል፣ ብዛዕባ እዚስ እንታይ ክገብር ኣለኒ ትብል። ሕጂ እቲ ኣጋጣሚ ዝፈጠሮ ዕላል እንዲ እንታይ መጽያ? ኣሚንካ ዶ ከተፍቅር ወይስ ኣፍቂርካ ክትኣምን ትብል ኣርእስቲ መፅያ። ብዛዕባ እዚኣ ማለት ኩሉ ነናቱ ርእይቶ ሂቡ። ክሳብ ሕጂ ተኣኪቦምና እውን መዕለቢ ረኸብናላና ኣለና። ሕጂ ኣብዚኣ እንዲና ዘለና። ኣነስ ምስ ኣመንካ ከተፍቅር ሓይሽ ይብል። እቲ እምነት እንታይ እዩ? እቲ ኩሉ ባህርያቱ ምስ ኣጽናዕኻዮ፣ እዚ ሰብ እዚ ምሳይ ይኸይድ እዩ ምስ በልካዮ፣ ናብ ፍቕራዊ ዝምድና ክትቅይሮስ ይሓይሽ። ካልእ ፍቕራዊ ዝምድና፣ ጥዕና ዘለዎ ፍቕራዊ ዝምድና ክህልወናስ እምነት ቀዲሙ ክመጽእ ኣለዎ ይብሉ ኣለዉ። ካልእ ርእይቶ ደለኩም? ኣብዚ ናይ ብዛዕባ ፍቕሪ ክንዛረብ እንተኾይንና ሲ ድሌትን ፍቕርን በበይኑ እዩ። ንሓንቲ ሰብ ሲ ካብ ደሊኻ ተፍቅራ ሲ ኣፍቂርካ ክትደልያ እኳ እዩ እቲ ዝበለጸ። ሕጂስ ኣብ ጎደና ንሓደ ወዲ ወይ ሓንቲ ጓል እንተ ጠሚትካስ ተፍቂራ ተኾይንካ እዚ ምድላይ እዩ ባዕላ። ማሲ ቁመና ርኢኻ፣ መልክዓ ርኢኻስ፣ ስቕልካ እዚ ፍቕሪ ኢለስ ኣይገልጾን እየ። ፍቕሪስ ሃንደበት እዩ፣ ንሳኻ ቤን ከም ዝመጸ፣ ቤን ማሲ፣ ቤን ከም ዝመጸ እውን ኣይትፈልጦን። ሃንደበት እዩ ዝሕዘካ ፍቕሪ። ንሓንቲ ሰብ፣ ሓንቲ ጓል ንሓደ ወዲ ክትፍቅር እንከላ፣ ወዲ ንሓንቲ ጓል ክፍቅር እንከሎ ሲ ሃንደበት እዩ ክብሎ ዝኽእል ኣነ። ፍሉይ ስምዒት እዩ ማለት። ዝኾነ ሰብ ሕጂ እውን እንድዒ ክሳብ ሕጂ እውን እኳ ይዝረበሉ እዩ። ክሳብ ሕጂ ፍቕሪ መደምደምታ ተረኽቦ ሓሳብ ኣይኮነን። ኣብዚኣ ሙዚት ዝበለታ ክምልኣላ፣ ንሓንቲ ጓል ኣንስተይቲ እንድሕር፣ ንኣብነት፣ ሓፂር መፂር ወይ ድረስ እንድሕር ገይራ ኣብ ጎደና ርእያሲ፣ ካብ ንኸፍቅራሲ ፋሾ ከወዳድራ ይቐለልና እዩ። ምኽንያቱ ሲ እዛ ጓል ኣንስተይቲ እዚኣስ ንሓፂር ግዜ እየ ደልያ ዘለኹ፣ ሃነይታ ማለት እዩ። ካብ ንሓፂር ግዜ ግን እንድሕር ግርማ ኣለዋ፣ ፅባቐ ኣለዋ ትኾን እዛ ጓል ኣንስተይቲ ግን፣ ካብ ንሓፂር ግዜ ዝደልያ ግን ንምንታይ ተላለየ ውሽጣዊ ሃብተይ ምስኣ ኣላለየ፣ ኣብ ልዕለይ ንእሽቶ ነገር ፅቡቕ ነገር ከም ትሕድር ገይረ መኣዝና ጠብየስ ናተይ ናይ ብሕተይ ናይ በይነይ ክገብራ ደይፅዕር። ነዚ እንዲና ክነማዕብል እንደሊ ዘለና ሓቀይ? ሕማቕ ገዲፍና ፅቡቕ ኢና ክነማዕብል ደሊና ዘለና። ምሕዝነት ከዓ ንሱ እዩ። ከምዚ ሓደ ምስ በልካ ክልተ ትብል፣ ምሕዝነትሲ ከም መበገሲ ዓንዲ ናይ ናብራ ወይ ናይ ምቁቕሳይ ክብል ምኽኣልኩ ኣነ። እዛ ጓል ኣንስተይቲ እዚኣ ደስ ኢላትኒ ኣነ ምስኣ ከምቲ ክገልጸልኪ ዝጸናሕኩ ኩሉ ነገር ኣማሊአ ማለት ኣነ ንዓይ መሲለ ቀርባ ማለት እዩ። ንሳ እውን ሕማቕ እንድሕር ኮይና ጸኒሓ ከ ኢልክዮ ምሽ ንዑ ይቕይራ ኣነ እንድሕር ደኣ ኣብ ምሕዝነት ኣትየ ኩሉ ነገራ እንደ ከጽንዓ እዛ ጓል ኣንስተይቲ ኣተሓስባ ይኹን ኣመዛዝናስ ከጽንዓ እንደ እንድሕር ሕማቕ ኮይና ጸኒሓስ ይቕይራ ንዓይ። እዛ ጓል ኣንስተይቲ እዚኣ ኸኣ እንድሕር ካብ ሕማቕ ኣውፂአ ናብ ጽቡቕ እንድሕር ቀይረያሲ እንታይ ዓይነት ሰብ እያ? ኣብ ልዕለይሲ ኣነስ ኣብ ልዕላስ እንታይ ዓይነት ሰብ እየ? እንታይ ዓይነት ቦታ ክሕዝ እየ? ብዕድመይ ክመጽእ ዝኽእል ከምቲ ዓንተ ዝገ ብዕድመይ ክመጽእ ዝኽእል ምኽንያቱስ 11ስ ተማሂሩ ንሳዋ ከይድ ዝዳሎ ዘሎን ሳዋ ወዲኡ መጺኡ በበይኑ እዩ። እዚ 11ስ ዝኸይድ ዘሎ ኣብ ሳዋ ኩሉ ነገር ገድላዊ ይኹን ክሳይ ይኹን፣ ንክመሃር እዩ ዝኸይድ ዘሎ። እቲ ካብ ሳዋ ዝመጽእ ዘሎ ከዓ ንኩሉ ነገር በዳህ ነገር በዲሁ ብቑዕ ሰብ እየ ኢሉ እዩ ዝመጽእ ዘሎ። ስለዚ ዝተፈላለዩ ብዕድመ ንሓንቲ ጓል ኣንስተይቲ ዓብያ እንድሕር ጸኒሕካስ ንሳ ከይተወለደት ከሎስ ብ4 ዓመት ንሓንቲ ጓል ኣንስተይቲ ዓብያ ተኮይና ኣነሲ ንሳ ከይተወለደት 4 ዓመትሲ ጸሓይ ርእያ ማለት ኮይ ኣነ። ስለዚ ኣብቲ ክገንሓ ከለኹስ ኣይሓፍራን እየ። ምኽንያቱ ንጽባቐ ናታ ስለ ዝኾነ። እንድሕር ማዕረ ኣቲ ኮይነ ግን ኣብቲ ዲብል ኣተሓሳስባ ማዕረ ኢና ዘለና ኣብቲ ዕድመ። ተዲኽን ምትሕፋር ክመጽእ እዩ። መሰታ እየ። ካብ ናታ ኣንቂሐ ክሪኦ ዝኽእል ሓንቲ ነገር የብለይን። ይዓብያ ተኾይነ ግን ኣብ ልዕላ ኮንፊደንስ ኣለኒ፣ ድፍረት ኣለኒ፣ ድላያ ክብላ ክእል እየ። ኣለና ዶ? ክሳብ ሕጂ ወዲ ይዕበ እያ ደላ። ንሱ ይምራሕ፣ ንሱ ይግናሕ እንድያ ደላ። ኣብ ፍቕራዊ ዝምድና ብጀካ እዚ ክንብሎ ዝጸናሕና እምነት፣ ምሕዝነት ከደልድሎ ይኽእል እዩ። ዕድመ ኸ? ዓንቲ ወይ ክብሮም ስታይ ኢልና ነይሩ። ፍቕሪ ኣብ ግዜኡን ኣብ ሰዓቱን ሲ ጥዑም ኢልና ነይሩ። ሓቂ እዩ። ማለት ኣብ ግዜኡ ዝብሎ ዘሎ ካብ 18 ንላዕሊ እንተኾነ ተመራጺ ክኸውን ማለት እዩ። ኣብቲ ኣኺሉ ሰብ ዝበሃል ወይ ክሓስበሉ ዝኽእል ንመጻኢ ዝሓስበሉ ግዜ ማለት እዩ። ናይ ዕድመ ኸኣ ሓደ ተኾነ ተመራጺ እዩ። ማለት ኣተሓሳስባኻን እቲ ዕላማኻን ሓደ ደኣ ክኸውን ኣለዎ እምበር፣ ናይ ዕድመ ናይ ዝተፈላለየስ ብዙሕ ኣገዳሲ ኮይኑ ይረኣየኒ። ናይ ሓፍትና ክትብሎ ዝጸንሐት ከኣ ሙዚሲ፣ ኣብ ከምዚ እንድሕር ስለ ዝሓተካ ገለ ክትብል ጸኒሓ። ክሓተካ ክእል እዩ። ስለ ዝሓተካ ግን ኩሉ ነገር ተወዲኡ ብሓደ መዓልቲ ማለት ኣይኮነን። ክተጽንዓ፣ ከጽንዓ ኣለዎ። ብሓደ ግዜ ዝውዳእ ነገር ኣይኮነን። ትፈታተሽ ኢኻ፣ ቅድም ግዜስ ኣሎ ማለት እዩ። ስለ ዝሓተካ ማለት ኩሉ ነገር ተወዲኡ። ሕጂ ኣብ ምዝዛምና እንዲና፣ ቅድሚ ምውዳእና ግን ኣብ ክልቲኡ ዝምድናታት ኣንጻር ጾታ፣ ምሕዝነት ኣንጻር ጾታን ፍቕራዊ ዝምድናንሲ ብዛዕባ ዕድመ ክንዛረብ ከለና እቲ ወዲ ተዓበየ ይሓይሽ ክንብል ጸኒሕና። እታ ጓል ተዓበየት እውን ሓንሳብ ተዘራሪብናሉ እንዲና። ዕድመ ኣገዳሲ ተኾይኑስ ንምንታይ እዮም ክልቲኦም ዕብይ ዝበሉ ግን ኣብ ተመሳሳሊ ደረጃ ክኾኑ ዘይክእሉ? ነቲ ዝምድናስ እንታይ ጽልዋ ስለ ዘለዎ እዩ? እታ ትሰማምዐና ፍቕሪ እንድያ። ፍቕሪ እንድሕር ኣሎ፣ እቲ ዓንተ ወይ ዝበልኩዋ፣ ፍቕሪ እንድሕር ኣሎ፣ ዕድመ ደረት የብሉን፣ ገደብ የብሉን ዕድመ። ከም ኣነ ማለት እዩ። ወዲ ዓብዩ ጓል ንኢሳ ኣብ ሓዳር ጽቡቕ ክኸውን ይከኣል ይብል ጸኒሑ። ጓል ዓብያ ወዲ ኸኣ ንእስ ኢሉ ኣብ ፍቕራዊ ዝምድና ክትብል ጸኒሓ ራህዋ። ፍቕሪ እንዲ ትመሰረት፣ ፍቕሪ እንዲ ከንብረና፣ ጽቡቕ ህይወት ከምርሓና ዝኽእል ፍቕሪ እንድሕር ኣሎ፣ ወዲ ይዕበ፣ ጓል ትንኣስ፣ ኣተሓሳስባና ጥራይ ክልቴኽና ንወሓሓጠሉ መንገዲ እንድሕር ኮይኑ ዕድመ ገደብ የብሉ። ብኩሉ እዚ ክንዕወተሉ ንኽእል ኢና በሃላይ እየ። እሞ ሕራይ፣ መደብና ምዝዛምና ኢና። ናይ ሎም መዓልቲ ዝነበረ ልዝብና፣ ዝምድናታት ኣብ ግዜ ንእስነት፣ ብፍላይ ከኣ ዝምድናታት ምሕዝነት ኢልና ንጽውዖ ኣብ ኣንጻር ጾታ፣ እቲ ካልኣይ ከኣ፣ ፍቕራዊ ዝምድና ኢና ክንላዘብ ጸኒሕና። ከምቲ ክትገልጽዎ ዝጸናሕኩም፣ ምሕዝነት ኣንጻር ጾታ ኣብዚ ግዜ እዚ ዝያዳ እንዳተለምደ ዝኸይድ ዘሎ፣ ኣብ ግዜ ንእስነት ከኣ ዝያዳ ንምስርቶ ዓይነት ዝምድና ኮይኑ፣ ዝያዳ ክንፋለጥ እቲ ወዲ ብዛዕባ እታ ጓል ኣንስተይቲ ሓፍቱ ወይ ከኣ ሕውነታዊ ዝምድና ጀሚርዎ ዘሎ ንኽፈልጣ፣ እቲ ወዲ ተባዕታይ ከኣ ብኣንጻሩ እታ ሓፍቱ ወይ ከኣ እታ መሓዙ ትበሃል ዘላ ጓል ኣንስተይቲ ንኽትፈልጦ ጽቡቕ ገይሩ ምስ ዝቀራረቡ ዝሕግዝ ዓይነት ዝምድና ምዃኑ ክንዛረብ ጸኒሕና። ኣብ ምሕዝነት፣ ወይ ከኣ እዚ ናይ ምሕዝነት ዝምድና ክንብሎ ዝጸናሕና ዕላምኡ ዝያዳ ኣገዳሲ ምዃኑ ክንገልጽ ጸኒሕና። ዕላምኡ ናብ ሕውነት፣ ናብ ምዕላል ወይ ከኣ ናብ ምትሕግጋዝ እንተኾይኑ፣ እቲ ውጽኢቱ ከኣ ከምኡ ይኸውን ኢልና። ዕላምኡ ናብ ካልእ እንተኾይኑ ግን ካልእ ዝተፈላለየ ናይ ጸቕጢ መዘና ዝደፋፍኦ፣ ሓደጋ ዘምጽኦ ዘይተደለየ ተግባራት ክንትግብር ከም ንኽእል ከኣ ከነዕልል ጸኒሕና። ካብኡ ሓሊፍና ከኣ እዚ ምሕዝነታዊ ናብ ፍቕራዊ እውን ክድይብ ይኽእል እዩ ኢልና እውን ክንዘራረብ ጸኒሕና። ኣብ መጨረሻ ዝተዘራረብናሉ ወይ ከኣ ዝተላዘብናሉ እቲ ፍቕራዊ ዝምድና እዩ። ፍቕራዊ ዝምድና ከኣ ኣገዳሲ ከም ዝኾነ ክንገልጽ ጸኒሕና። ግን ዕድመ እውን ኣገዳስነት ከም ዘለዎ፣ ገሌና እቲ ወዲ እንተዓበየ እንተለበመ ይሓይሽ ኢልና፣ ገሌና ከኣ ዕድመ ኣገዳስነት የብሉን፣ እቲ ፍቕሪ ዘምጽኦ ምቹእ ሃዋሁ ከንብር ይኽእል እዩ። ክልቴኻ እንዳተኣራረምካ፣ ክልቴና እንዳተለባበምና ክንከይድ ንኽእል ኢና ኢልና። ኩላትና ዘይንስሕቶ ግን እቲ ፍቕራዊ ዝምድና ግዜን ቦታን ክፈሊ ከም ዝኽእል ወይ ከኣ ጽልውኡ ኣገዳስነት ከም ዘለዎ ክንገልጽ ጸኒሕና። የቐንየለይ። መደብና በዚ ወዲእና ኣለና።